ሻሎም፣ ሻሎም፣ ሻሎም ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራም እዩ፣ ካብ CRG ኢንተርናሽናል ቸርች ስቶክሆልም፣ ስዊድን። ክብሪ ንእግዚኣብሔር ኣምላኽ ይኹን። ሎሚ እንካፈሎ ቃል እግዚኣብሔር የዳሉ እዩ ዝብል እዩ። God is provider። እግዚኣብሔር የዳሉ እዩ። መጽሓፍ ቅዱስ ኣብ ዘፍጥረት ምዕራፍ 22 ጥቕሲ 8፣ ካብ 7 ዘሎ ክሳብ 8 ከነንብቦ ኢና። ይስሐቅ ነቦኡ ኣብርሃም ኣቦየ ኢሉ ተዛረቦ። ንሱ ኸኣ እኔኹ ወደየ በሎ። ንሱ ድማ ሓውን ዕንጨይትንሲ እንሆ፣ እቲ ዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ በለ። ኣብርሃም ከኣ ወደየ፣ እቲ ዝሓርር መስዋእቲ ዝኸውን በጊዕ ኣምላኽ ንርእሱ ይሓሊ እዩ በለ። ክልቲኦም ድማ ብሓደ ኸዱ። ኣምላኽ ንርእሱ ይሓሊ እዩ ትብል፣ ኣምላኽ የዳሉ እዩ ማለት እዩ። ኣምላኽ ንርእሱ የዳሉ እያ ትብል እታ ቃል። ክብሪ ንእግዚኣብሔር ኣምላኽ ይኹን። ይስሐቅ ኣቦኡ ኣብርሃም ገይርዎ ዘይፈልጥ ነገር ንመጀመርታ ክገብር ስለ ዝረኣየ፣ ማለት ናብ ናይ መሰውኢ ቦታ ንመስዋእቲ ዝኸውን ገንሸል ከይሓዘ ክኸይድ ከሎ ስለ ዝረኣዮ ተገሪሙ ሕቶ ሓቲትዎ። ኣቦየ ኢልዎ፣ ኩሉ ነገር ኣሎ ኢልዎ፣ ግን ኣበይ ኣሎ እቲ መስዋእቲ ምስ በሎ፣ ኣምላኽ የዳሉ ኢልዎ። ኣምላኽ የዳሉ እዩ። ኣሕዋት፣ እግዚኣብሔር ኣምላኽ ኣዳላዊ ኣምላኽ ምዃኑ እንተ ደኣ ክንርድኦ ጀሚርና፣ እግዚኣብሔር ኣምላኽ ኣብ ህይወት ከበግሰና ከሎ ዘድልየና ዘበለ ቀረብ ኩሉ ድማ ዘዳሉ ኣምላኽ ምዃኑ እንተ ደኣ ፈሊጥናዮ፣ ንኣምላኽ ከም ኣዳላዊ እንተ ደኣ ኣብ ህይወትና ክንሪኦ ጀሚርና፣ እንተ ደኣ ኣብ ህይወትና በዚ መልክዕ ክንጥቀመሉ ጀሚርና፣ ኣብ ዘመን ኩሉ ህይወትና ንማንም ከይጠመትና ጉዕዞና ክንውድእ ንኽእል ኢና። ብዙሕ ግዜ ንጋገ፣ ኣብቲ ዘድልየና ሰዓታት እግዚኣብሔር ኣምላኽ ቀረብ ኩሉ ኣዳላዊ ምዃኑ ስለ ዘይንፈልጥ፣ በዚ መልክዕ እዚ ስለ ዘይንጥምቶ፣ ብዙሕ ግዜ ንየማነ ጸጋም ክንጥምት ኢና ንጅምር። ነገር ግን ንየማነ ጸጋም ምጥማት ኣየድልየኩምን እዩ። እቲ ተምልኽዎ ኣምላኽ፣ እቲ ትኣምንዎ ኣምላኽ፣ ንሱ ኣዳላዊ ኣምላኽ እዩ። እግዚኣብሔር ብነገር ኩሉ ዘድልየና ዘዳለወን ኣምላኽና እዩ። መጽሓፍ ቅዱስ ክዛረብ ከሎ ኣብ መዝሙር ዳዊት ምዕራፍ 23 እግዚኣብሔር ጓሳየ ኢሉ፣ ዝጎድለኒ የብለይን ኢሉ። ንምንታይ ተተባሃለ? እግዚኣብሔር ኣምላኽ ናይ ህይወትና ጓሳ እንድሕር ኮይኑ፣ ኩሉ ግዜ ብዘድልየና ዘበለ ድማ ኣዳላዊ ናይ ህይወትና ንሱ እዩ። ኩሉ ግዜ እግዚኣብሔር ኣምላኽ ሓደ ጉዕዞ ከጀምረኩም ከሎ፣ ኩሉ ግዜ እግዚኣብሔር ኣምላኽ ሓደ ሓሳብ ኣብ ልብኹም ክበኩም ከሎ፣ ነቲ ሓሳብ ፈጻሚ ድማ ኣምላኽ ባዕሉ እዩ። እግዚኣብሔር ኣምላኽ ዘዳሉ ኣምላኽ እዩ። ሎሚ ኣብ ምንታይ ኩነታት ኢኹም ዘለኹም? እንታይ ኢኹም ትደልዩ ዘለኹም? ትደልይዎ ዘበለ ኩሉ ኣዳላዊ ናቱ እግዚኣብሔር ምዃኑ እመኑ። ንኢድ ሰብ ገዲፍኩም ንኢድ ኣምላኽ ምጥማት ጀምሩ። እግዚኣብሔር ብልክዕ ብሰብ ገይሩ ክበጽሐኩም ይኽእል እዩ። ነገር ግን እግዚኣብሔር ኣምላኽ ብሰብ ክበጽሐና ከሎ፣ ንሰብ እንዳረኣና ብሰብ ክበጽሐና ግን ኣይደልን እዩ። ንዕኡ ርኢና ብዝደለዮ መንገዲ ገይሩ እሱ ኸኣ ክበጽሐና እዩ ዝደሊ። ስለዚ ነቲ ዝመጸሉ መገዲ ገዲፍኩም ንእግዚኣብሔር ምጥማት ተደኣ ጀሚርኩም፣ ኣብ ዘመን ኩሉ ህይወትኩም ብምልኣት ክትነብሩ ይከኣል እዩ። ምኽንያቱ እግዚኣብሔር ናይ ህይወትኩም ጓሳ ተኾይኑ፣ እግዚኣብሔር ናይ ህይወትና ጓሳ እንድሕር ኮይኑ፣ ዘድልየና ዘበለ ኩሉ ቀረብ ድማ ቁሩብ እዩ ንዓና ማለት እዩ። ክርስትና ኣብ ዘድልየካ ዘበለ ቀረብ ኩሉ ምልኣት ኣቲኻ ትነብሮ ህይወት እዩ። ኢየሱስ ክርስቶስ ንዘለኣለም ጎይታ እዩ። መጽሓፍ ቅዱስ ክዛረብ ከሎ መዝሙር ዳዊት 145 ከምዚ ይብል። መዝሙር ዳዊት 145 ካብ ጥቕሲ 15 ዘሎ ክንርኢ ኢና። ኣዒንቲ ኩሎም ንዓኻ ይጽበያ፣ ንስኻ እውን በብግዜኡ መግቦም ትህቦም። ኢድካ ትኸፍት እሞ ንህያው ዘበለ ኩሉ በረኸትካ ተጽግቦ። ርኢኹም? ኢድካ ትኸፍት እሞ ንህያው ዘበለ ኩሉ በረኸትካ ተጽግቦ። ንህያው ዘበለ ኩሉ በረኸትካ ተጽግቦ። ኣዒንቲ ኩሎም ድማ ናባኻ ይጥምታ፣ ንስኻ ድማ በብግዜኡ መግቦም ትህቦም። ርኢኹም ኣሕዋት፣ ናይ እግዚኣብሔር ኢድ ኣጽጋቢት ብበረኸት እያ። ናይ እግዚኣብሔር ኢድ መላኢት ኩሉ ነገር እያ። ኩሉ ግዜ ነዛ ኢድ እዚኣ ንእመና። ኩሉ ግዜ ነዛ ኢድ እዚኣ ንጠምታ። ኣብ ዘድልየና ዘበለ ኩሉ ኢዱ ከም ዘላ ንቐረብ ኣይትረስዑ። እግዚኣብሔር ኣምላኽ ቀረብ ናይ ህይወትና ኣዳላዊ ንሱ ምዃኑ ኩሉ ግዜ ንሕሰብ። ኩሉ ግዜ ንእግዚኣብሔር ኣምላኽ እንዳጠመትና ኣብ ህይወት ምጉዓዝ ንጀምር። ምኽንያቱ መጽሓፍ ቅዱስ ክዛረብ ከሎ ኣብ ወንጌል ማቴዎስ ዘገርም ቃል ኣሎ። ወንጌል ማቴዎስ ምዕራፍ 6 ከም ዝብል ቃል ኣሎ፣ ካብ ጥቕሲ 26 ዘሎ። ንኣዕዋፍ ሰማይ ተመልከቱ። ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ ኣይዓጽዳ፣ ኣብ ማዕከን እውን ኣይእክባን እየን። ንስኻትኩም ዶ ግዳ ካባታተን ብዙሕ ኣይትበልጹን ኢኹም? ርኢኹም ኣሕዋት፣ ካባኻትኩም ተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን እዩ? ከመይ ብናይ ክዳን እትጭነቑ? ንዕምበባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙ፣ ኣይፈትሉ ኢሉ። ዘገርም ነገር እዩ። እግዚኣብሔር ኣምላኽ ሓደ ነገር ኢልዎም፣ ኣብ ህይወት ብምንም ነገር ዘድልየኩም ኣይትጨነቑ። ኣነ ኣምላኽኩም ካብ ምዃነይ ዝተላዕለ ዘድልየኩም ዘበለ ኩሉ ኦሬዲ ድልው እዩ ንዓኹም። ንኣዕዋፍ ሰማይ ተመልከቱ ኢሉ። ኣይዘርኣን እየን ኢልዎም፣ ኣይዓጽዳን እየን ኢልዎም። እቲ ዝገርም ግን ኣብ ማዕከን ኣይእክባን እየን፣ ዘድልየን ዘበለ ኩሉ ግን ዘዳልወለን ኣምላኸን እዩ። ንኣዕዋፍ ሰማይ እኳ እግዚኣብሔር ኣዳላዊ ካብ ኮነ፣ ንዕምበባ መሮር እኳ እግዚኣብሔር ተኸናኻኒ ካብ ኮነ፣ ንሰብ ደኣ ክንደይ ካብኡ ኣብሊጹ እግዚኣብሔር ኣምላኽ ዘየዳሉ፣ ንሰብ ደኣ ክንደይ ኣብሊጹ እግዚኣብሔር ኣምላኽ ዘየከናኸን። ስለዚ ብገለ ነገር ኣይትጨነቑ፣ ኣድልየኒ ኢልኩም ኣይትጨነቑ። ንምንታይ? ምኽንያቱ እቲ ንዕምበባ መሮር ዝከናኸን፣ እቲ ንኣዕዋፍ ሰማይ ዘዳሉ፣ ካብአን ኣብሊጹ ንዓይን ንዓኹምን ኣዳልዩልና እዩ። ስለዚ ካብ ዕምበባ መሮር ንሕና ንበልጽ፣ ካብ ኣዕዋፍ ንሕና ንበልጽ። ኢየሱስ ክሳብ ናብ ኣዕዋፍ ወሲዱ ዘረድኦም ንምንታይ እንድሕር ኢልኩም፣ ኩሉ ግዜ ብዘይ ፍርሒ፣ ብዘይ ጭንቀት ንኣምላኾም ኣሚኖም ክነብሩ ስለ ዝደለዩ እዩ። ዕምበባ መሮር እኳ ቀሲኖም ይነብሩ ኣለዉ። ኣዕዋፍ እኳ ቀሲኖም ይነብሩ ኣለዉ። ንምንታይ ተተባህለ? ዘዳልወሎም ኣምላኾም ስለ ዝኾነ። ኣሕዋት፣ ሎሚ ኣብ ዘድልየኩም ዘበለ ጉዳይ ኩሉ እግዚኣብሔር ኣምላኽ ኣብ ህይወትኩም ኣዳላዊ እዩ። ንዕኡ ጠምቱ እሞ ዝጎድለኩም ነገር ኣይክህሉን እዩ። ስለዚ ከምዚ ኢልና ኩልና ንጸሊ። እግዚኣብሔር ኣቦ፣ ንስኻ ናይ ህይወተይ ኣዳላዊ ስለ ዝኾንካ፣ ኩሉ ግዜ ዘድልየኒ ዘበለ ኣብ ዘድልየኒ ሰዓት ካባኻ ስለ ዝረኽቦ፣ ዝጎድለኒ ድማ ስለ ዘይብለይ የመስግነካ ኣለኹ። ኣሜን። እግዚኣብሔር ኣምላኽ ይባርኽኩም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እኳ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።